سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኩ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናፍቲ ዛንታ ምባለይ ኣብዚ ቻናል ሒዘልኩም ዝቐርብ ዛንታታት ናብ ኩሉ ሰብ ይበፅሕ ስለዘየለ ነዛንታ ላይክ ብምግባር ነዛንታ ጀምርዎ። ናፍቲ ዛንታ ከብለኩም ክሳብ መወዳእታ ምሳና ጽንሑ ሰናይ ምክትታል። ካዕለታት ሓደ መዓልቲ እዩ ኣብ ሓደ ከተማ ን30 ዓመት ዝዓክል ኣብ ሓንቲ ሳንዱቕ ኮፍ ኢሉ ዝልምን ሰብኣይ ነበረ። ንሱ ዝልምነሉ ቦታ ኣብ ጫፍ ጽርግያ ስለ ዝኾነ ብዙሓት ዝተፈላለዩ ዓይነት ባሕርን ስምዒትን ርህራህን ዘለዎም ሰባት ይዕዘብ ነበረ። ሓደ መዓልቲ ከም ልማዱ እንዳለመነ እንዳሃለወ ሓደ መኪና ዝተበላሸወቶ ሰብኣይ ረኸበ። እቲ ዝልምን ሰብኣይ ልመንኡ ቀጸለ። በዓል መኪና ትሕት ብዝበለ ድምፂ ርህራህ ብዝተሓወሶ ስምዒት ኣነ ዋላ ሓንቲ ዝህበካ ይብለይን በሎሞ። ወዮ ዝልምን ዝነበረ ህልንኡ ዕርበሎ ማለት በዓል መኪና ስለ ዝረአየ ክልምን እሞ ካብኡ እቲ ሰብኣይ ክተኽበሉ ተጸቢ ነይሩ። ግና ትለማኒ ከምቲ ዝሓሰቦ ኣይኮነሉን። እቲ በዓል መኪና ምንም ክህቦ ከም ዘይኽእል መለሰሉ። በዓል መኪና ሕቱኡ ቀጸለ። በዓል መኪና ነቲ ሰብኣይ ከም ዝኽብል ሓተቶ ኮፍ ኢልካዮ ዘለኻ እንታዩ? እቲ ዝልምን ሰብኣይ ስቂሉ እዩ። ን30 ዓመት ኮፍ ዝበልኩሉ ኣረጊት ኮፍ መበሊ ሳንዱቕ እዩ ክብል መለሰ። በዓል መኪና ሕዝውን ሕቱኡ ቀጸለ። እንታይ ከም ዘርእዮ እንድዒ እንታይ ከም ዝሓሰበ እውን ኣይፍለጥን። እቲ በዓል መኪና ሕቶ ብሕቶ ገይርዋ። እቲ በዓል መኪና ውሽጡ ኸፊትካ ሪእኻዮ ዶ ትፈልጥ ኢሉ ሓተቶ ነቲ ለማኒ። እቲ ለማኒ ብዛዕባ እንታይ ንምንታይ ይሓቶ ከም ዘሎ እንዳገረሞ ስቂሉ ከይተኽበሉስ ዘረባ ዘብዝሐሉ ዘሎ ምዃኑ እናሕረቆ እቲ ዝልምን ሰብኣይ ኣይፋል ወላ ሓንቲ መዓልቲ ከፊተይ ኣይፈልጥን ክብል ነቲ በዓል መኪና መለሰሉ። በዓል መኪና ሕዝውን ሕቶኦ ይቋረፅን። ዘይመኽፈቲኻ ምኽንያት እንታዩ ክብል ነቲ ለማና ሓተቶ። እቲ ዝልምን ሰብኣይ ኣብ ውሽጢ እታ ሳንዱቕ ወላ ሓንቲ ነገር ስለዘየለ ክብል መለሰ። በዓል መኪና እሞ ከፊተዶ ክርእዮ ብድሕሪዚ እቲ ዝልምን ዝነበረ ራዕዲ ወረሮ ን30 ዓመት ኮፍ ዝበለላ ሳንዱቕ ክትከፈት እያ ሓደጋ ንምውሳድ እንዳፈረሐ ሕራይ ንምባል ተሰማምዐ። ግና ኣብታ ውሽጢ ሳንዱቕ እንታይ ይሓሉ እንታይ ዝፈልጦ ነገር የለን። ን30 ዓመታት ኣብ ፊትለፊት ጽርግያ ኮፍ ዝብለላ መለመኒት ወንበሩ እምበር ኣብ ውሽጣ እንታይ ይሓሉ ስለምንታይ ሓሲቦ ይፈልጥን። በዚ ምኽንያት ድማ 30 ዓመታት ተኸፊታ ዘይትፈልጥ ሳንዱቕ ክትኽፈት ምዃና እንትሓስብ ዝኾነ ሕማቕ ነገር ከይህሉ ኣብ ውሽጢ ፈረሐ። ኣመና እውን ሰገአ። እቲ በዓል መኪና ግን ክኸፍታ ስለ ዝበለ እቲ ለማኒ ኣመና እናፈረሐ ሕራይ ንምባል ተሰማምዐ እሞ ክፍት እንተበልዎስ ኣብ ውሽጣታ ሳንዱቕ እንታይ ተዝህሉ ጽቡቕ። ኣመና ደንገጹ ምእማን ከበዶም እንታዮም ዝሪኦ ኣለዉ ከኣምኑ ይከኣሉን። እቲ ለማኒ ን30 ዓመትን ዝለመነላ ከም ወንበር ዝሓሰባ እታ ኣረጊት ሳንዱቕ ኣብ ውሽጣ ሒዛቶ ዝነበረት ነገር ኣመናን መደንገጽን መፍርሕን ነበረ። ኣብቲ ውሽጢ ሳንዱቕ እንታይ ተዝህሉ ጽቡቕ ወርቂ። ብወርቂ ዝተጠቕጠቐት ሳንዱቕ ኮፍ ኢሉ ከብቅዕ ግና ኸዓ ን30 ዓመታት ለማን ኮይኑ ነበረ። መልእኽቲ ናይዛ ዛንታ ቀዳማይ ናብ ውሽጥኻ ተመልከት። ካልኣይ ኣብ ነብስኻን ነብሲ ወከፍ ሰብን ዘይተበርበረ ዱፖል ወርቂ ምልኣት ክእለት ዓቕሚ ጸጋ ከም ዘሎ ምእማን። ሳልሳይ ካብ ዝለመድካዮ ጽቡቕ ውሻጠ ህይወት ንምውፃእ ቆራጽ ምዃን ቆራጽ ውሳነ ሓደጋ ምውሳድ ከምኡውን ለውጢ ዘይምፍራሕ
رابعي أوشتخا زلو ጸጋን ክእለትን እንታይ ከም ዘለካ ብግዚኡ ምምልካት ሓምሻይ ወላ ሓንቲ የብለይን ኣይክእልን እየ ኣይኮነለይን እዩ ዝብል ምውጋድ ምኽንያቱ መዓዝ ውሽጥኻ ኸፊትካ ሪእኻየኻሞ ከምኡ ክትብል ትኽእል ከመይልካ መዓዝ ዝፈተንካዮ ወላ ሓንቲ የብለይን ክትብል ተይሰራሕኻ ወላ ሓንቲ ክህልወካ ኣይክእልን እዩ ኣይክእልን እየ ንዝበልካዮ ድማ እንተ ዘይፈቲንካ ምኽኣልን ዘይምኽኣልካን ክትፈልጥ ኣይትኽእልን ኣይኾነለይን እዩ ኣይበሃልን ፈቲንካ ርአዮ ወጎበዛይ መንእሰይ ኣብ ውሽጥና ዘሎ ወርቂ ከይተጠቀምናሉ 30 ዓመትን ልዕሊኡን ልቁም ጸቢልናዮ ሳንዱቕ ውሽጥና ንኽፈቶሞ ወርቅና ውፂና ንጠቐመሉ ኩለንተናዊ ለውጢ ንኹለንተናዊ ዕቤት ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ካብ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ኣይጠራጠርን ነዛንታ እንተዳ ፈቲኹምዎ ላይክ ምግባር ኣይትስነፉ ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ኣብስ ቻናል ሓሳብ ርእይቶ እንተዳ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሊኹም ነስ ቻናል ላይክ ሼር ሳብስክራይብ ምግባር ኣይትስነፉ ኣብስ ቻናል ሒዝናዮም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለዘየለ ላይክ ምግባር ሼር ምግባር ኣይትስነፉ እናበልና